ክብሪ ንኣምላኽ ይኹን። ነፍሲ ወከፍና እንቋዕ ብሰላም ብደሓን ናብ ሕብረት ቅዱሳን መጻእኹም። ናይ እግዚኣብሔር ሻሎም ምስ ነፍሲ ወከፍኩም። ንኣእምሮ ጥዕና ድህብ፣ ንስጋ ጥዕና ድህብ፣ ንመንፈስ ጥዕና ዝህብ ናይ እግዚኣብሔር ሻሎም ምስ ነፍሲ ወከፍና ይኹን። ስለዚ ነፍሲ ወከፍኩም እንቋዕ ብሰላም ብደሓን ናብ ቤት እግዚኣብሔር መጻእኹም። እንቋዕ እግዚኣብሔር ገጽ ንገጽ ኣረኣየና። እንደገና ኣምላኽ ይመስገን፣ ክብሪ ንኣምላኽ። መዘምራን ከኣ እግዚኣብሔር ይባርኩም። እስከ ኣምላኽ ይባርኩም ንበሎም መዘምራን። ክብሪ ንኣምላኽ ይኹን። ኣምላኽ ይመስገን። ስለዚ ኩልና ኣምላኽ ይመስገን፣ ትማሊ ዝነበረና ጽቡቕ ግዜ ነይሩ። ንኣምላኽ ስሊኡ ነመስግን። ስለዚ ኩልኹም ዋጋ ከፊልኩም እንደገና ድማ ናብ ቤት እግዚኣብሔር ምምጻእኩም ከኣ ኣምላኽ ይባርኩም። መርዓውቲ ድማ ስለቲ ዝገበርኩምልና ሰናይ ነገር፣ ስለ ዘርኣኹምና ፍቕሪ ኩሉ እግዚኣብሔር ይባርኩም በሉልና ኢሎምና ኣለዉ። ከም ቤት ኣምላኽ ከኣ እግዚኣብሔር ይባርኩም እስከ ንበሎም። ንሕና ከኣ እንደገና ኣምላኽ ይመስገን፣ ኣምላኽ ይመስገን፣ ክብሪ ንኣምላኽ ይኹን። ሰላም ዘይተባሃልና እንተለና የማንና ጸጋምና እንቋዕ ደሓን መጻኻ ተባሂልና ሰላም ሰላም ንበሃል። እግዚኣብሔር ይመስገን። ሓደ ካብቲ በረኸት ንሓድሕድና ምርኻብና እዩ። እግዚኣብሔር ይመስገን። እወ፣ ነፍሲ ወከፍኩም ሻሎም፣ እንቋዕ ደሓን መጻኹም፣ እንቋዕ ደሓን መጻኹም፣ እንቋዕ ደሓን መጻኹም። Nice to see you። እግዚኣብሔር ይመስገን። ክብሪ ንኣምላኽ። እወ፣ ኣምላኽ ይመስገን። እሺ፣ ናብ ቃል ኣምላኽ ክንሓልፍ ኢና። ሎማዓንቲ ብቃል ኣምላኽ ዘገልግለና ሓወይ ናትዩ ናብዚ መድረኽ ክዕድሞ እየ። ኣምላኽ ይመስገን። ስለዚ ኩልና ኸኣ ቴሌፎናትና ሳይለንት እንተገበርናየን በረኸት እዩ። እዚ ቤት እዚ ቤት እግዚኣብሔር ስለ ዝኾነ እግዚኣብሔር ይመስገን። ኩላትና ቴሌፎንና ሳይለንት ንግበረን፣ ቃል ኣምላኽ ከኣ ሃዲእና መታን ክንሰምዕ። ኣምላኽ ባርኩም። ወለከ። God bless you። ኣምላኽ ሓግዝካ። ከመይ ሓዲርኩም? እግዚኣብሔር ይመስገን። ላዕሊ። Thank you። ሕራይ፣ ኩላትና ሓጻር ጸሎት ንጸሊ እምበኣር። ዘለኣለማዊ እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም በዚ መዓልቲ እዚ ንስምካ ንባርኽ ኣለና። ኣቦ፣ ብስምካ ኣብዚ ተኣኪብና፣ እግዚኣብሔር፣ ሕሩይ ወለዶ ናይ መንግስቲ ክህነት፣ ጥሪት ኣምላኽ፣ ቅዱስ ዝኾነ ህዝቢ ኮይንና፣ እግዚኣብሔር ኣቦ፣ ንዓኻ ደሊና፣ እግዚኣብሔር፣ መንፈስካ ደሊና፣ ኣብ ህላውነትካ ክንከውን ደሊና መጺና። እግዚኣብሔር፣ ብመንፈስካ ስለ ዝተረኸብካልና ንባርኸካ ኣለና። ጎይታ፣ ሕጂ እውን ብቓልካ ስለ ትርከበልና ኣዚና ንባርኸካ ኣለና። እግዚኣብሔር ኣምላኽ፣ መንፈስካ ዝነፈሶ ቃል ሎሚ ንማሕበርካ። ኣቦ፣ መንፈስ ኣምላኽ ዝነፈሶ ዘበለ ቃል ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ ከም ዝተባህለ፣ እግዚኣብሔር መንፈስካ ዝነፈሶ ቃል ኣብ ማእከልና ሎሚ ይገለጽ። እግዚኣብሔር፣ ግዜና፣ ሰዓትና፣ ኩሉ ንስኻ ክበረሉ። ብሽም የሱስ፣ ኣሜን። ሕራይ እምበኣር፣ ሎማዓንቲ ሓቢርና ንሪኦ ቃል ካብ ወንጌል ሉቃስ ምዕራፍ 15 ዘሎ እዩ። ወንጌል ሉቃስ ምዕራፍ 15። ምናልባት እቲ ምዕራፍ ኩላትና ንፈልጦ ኢና፣ ዳርጋ ዘይፈልጦ የለን። ካብቲ ኣዝዩ ፍሉጥ ዝኾነ ኣብ መጽሓፍ ቅዱስና ዘሎ ዛንታ ወይ ምስላ እዩ ማለት እዩ። ሉቃስ 15 ምናልባት ኣበይ እዩ ዝምደብ? ጎይታና የሱስ ክርስቶስ እንታይ ተባሂሉ እዩ ዝጽዋዕ? ጥዑም እዩ ብእንግሊዝኛ እቲ ሽሙ። Travelogue to Jerusalem እዩ ዝበሃል፣ ወይ ድማ ትራቨል ዳያሪ ናብ ኢየሩሳሌም። የሱስ ክርስቶስ ኣብ ሉቃስ ምዕራፍ 9 ተበጊሱ፣ ኣብ ሉቃስ 19 ኸዓ ኢየሩሳሌም ይበጽሕ። ስለዚ ካብ 9 ክሳብ 19 ዘሎ እዚ እንታይ ይበሃል? Travelogue to Jerusalem ንብሎ ነገር እዩ ማለት እዩ። ኣብዚ ኣብዘን ካብ 9 ክሳብ 19 ብዙሕ ዓበይቲ ተኣምራታት፣ ዓበይቲ ዛንታታት፣ ኣዝዩ ጽቡቕ ዝኾነ ምስላታት ተጻሒፉ ኣሎ ማለት እዩ። ሕጂ ንሎማዓንቲ ድማ ካብታ የሱስ ንየሩሳሌም እንዳተጓዕዘ ከላ ዝሃባ ምስላታት እዚኣ ክንዛረብ ኢና። ስለምንታይ እያ ሉቃስ 15 ከምዚ ዓይነት ሰለስተ ናይ ዝጠፍኡ እሞ ኸዓ ዝተረኽቡ። ኣሜን። ምናልባት ናይ ጥፉኣት ቻፕተር ንብላ ንኸውን፣ ከላይ ናይ ርኹባት ቻፕተር እያ። ኩሎም ተረኺቦም እዮም እቶም ዝጠፍኡ። የሱስ ጎይታ እዩ። ሕጂ ሓጥኣንን ተገውትን ናብ የሱስ ክርስቶስ ምስ ተኣከቡ፣ ጸሓፍትን ፈሪሳውያን ኣጉረምሪሞም። ክትጅምር ከላ ማለት እዩ። ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። ነዚኣ ክምልስ ኢሉ ኢየሱስ ዘን ሰለስተ ምስላ ኣምጺእወን። ንምንታይ ሓጥኣን ናብኡ ይመጹ ኣለዉ? ንምንታይ ምስ ተገውትን ምስ ሓጥኣንን ይበልዕ ይሰቲ ኢሎም ምስ ኣጉረምረሙ፣ ኢየሱስ እዘን ሰለስተ ምስላ ንፈልጠን ኢና። እታ ቀዳመይቲ ናይታ ጥፍእቲ በጊዕ፣ እታ ካልኣይቲ ናይታ ጥፍእቲ ድሪም፣ ሳልሳይ እቲ ጥፉእ ወዲ። ሽዑ ኣብ ሰለስቲአን እንታይ ኢልዎም? ክርከባ ከለዋ እንታይ እዩ ዝብሎም? ኣብ ሰማይ፣ እታ በጊዕ ምስ ተረኽበት፣ ኣብ ሰማይ ዓቢ ሓጎስ እዩ ዝኸውን። መላእኽቲ እግዚኣብሔር ከኣ እንታይ ይኾኑ? ይሕጎሱ ኢሉ። ኣብታ ካልኣይቲ እውን ከምኡ፣ ዓቢ ሓጎስ ይኸውን። ኣዶ ናታታ ጸዊዓ ትሕጎስ። እሱ እውን ኣዕሩኽቱ፣ ኣብ ሰማይ ግን ዓቢ ሓጎስ። እንታይ መልእኽቱ? በዞም ጠፊኦም ናባይ ዝመጹ ዘሎ ኣብ ሰማይ እኳ ዓቢ ሓጎስ እንዳኾነ፣ መላእኽቲ እኳ እንዳተሓጎሰ፣ ስለምንታይ ንስኹም ዘይትሕጎሱ? ሓሳብኩም ምስ ሓሳብ ሰማይ ኣይተሰማምዐን። ኣይተሰማምዐን። እዚኦም ክመጹ ሰማይ ይሕጎስ ኣሎ፣ ንስኹም ከኣ ተጉረምርሙ ኣለኹም ንምባል ዘምጸሎም ምስላታት እዩ። ምናልባት ኣተኲርና ሎማዓንቲ ዙም ኢን ግብር ኣቢልና ነታ ኣብ ካልኣይቲ ምስላ ናይታ ዝጠፍአት ድሪም ኣብኣ ጸቒጥና ሎሚ ገለ ሓሳብ ክንርኢ ኢና። ከንብባ እየ ካብ 8። ወይስ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፍኣታ፣ መብራህቲ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ኣጸቢቓ ዘይትደሊ? ምስ ረኸበታ ድማ፣ "እታ ዝጠፍአት ድሪመይ ረኺበያ እሞ ምሳይ ተሓጎሳ" ኢላ ነዶኖታታን ጎረባብታን ትጽውዐን ይብል። ምናልባት ኣብዚአን ሰለስተ እንዳተኣሳሰርኩወን ክኸይድ እየ። ሰለስቲአን እተን ምስላ ደሓር ኣብቲኣ መወዳእታ ሕጂ ደንበብኩልኩም ኣብኣ ጸቒጥና ብኡ ክንዛዝም ኢና ናይ ሎማዓንቲ መልእኽትና። ብመጀመርያ እዛ ሰበይቲ ርኢናያ ዘለና 10 ነይረንኣሲ ሓንቲ ጠፊኣ ትሽዓተ ሒዛ ተሪፋ። ቀዳመይቲ ነገር ዝገበረታ ሓንቲ ድሪም ከም ዝጠፍኣታ ፈሊጣ። ጠፊእካ ከም ዘሎ ምፍላጥ መጀመርያ ዋና ነገር እዩ። ሪያላይዜሽን ወይ ኣዌርነስ፣ ሪያላይዝ ገይራ ወይ በቃ እታ በጊዕኸ 100 ኣባጊዕ ነይረንኦሲ ሓንቲ በጊዕ ከም ዝጠፍኣቶ እንታይ ገይሩ? ፈሊጡ። ፈሊጡ። ዋ፣ ካብ 100 በጊዕሲ ሓንቲ በጊዕ ጠፊኣስ ከመይ ገይሩ ደኣ ትጓሳ? ምሽ 100፣ I don't know፣ ብዙሓት ክኾና ክእላ እየን ንዓይ። ነቶም ምስ ኣባጊዕ ዝዓበዩ ክሳዕ ክንደይ ይፈልጥወን ኣይፈልጥን፣ ግን 100ስ ብዙሓት እየን ኢልና ንሓስብ። ሓንቲ ግን ጠፊኣ ፈሊጡ። ጎይታ የሱስ ክርስቶስ ኣብ ዮሃንስ 10ይ ምዕራፍ፣ እሱ እውን ኩላትና ንፈልጦ ኢና፣ ናይቲ ሕያዋይ ጓሳ፣ "ኣነ ነባጊዐይ እፈልጠን እየ፣ ንሳተን ከኣ እፈልጣን እየን።" ኩለን እዩ ዝፈልጠን። በብስመን ጸዊዑ ከኣ የውፍረን። በብሓደ በብስመን ጸዊዑ ስለ ዘውፍረን ዘእትወን፣ ንሙለን እፈልጠን እዩ። ካብ 99 ሓንቲ እንተጠፊኣ ቀልጢፉ ይፈልጥ። እቲ ሳልሳይ ግን ንባዕሉ ጠፊኡ ከም ዘሎ ፈሊጡ። ባዕሉ ጠፊኡ እቲ ጥፉእ ወዲ ኣብ ቁጽሪ 17 እዚ ኩሉ መከራን ሽግርን ምስ ረኸቦ ደስ ትብል። ንኹላ ነታ ዛንታ ተኣስራ ኢለ ኣነ ዝሓስባ፣ ሽዑ ናብ ልቡ ተመሊሱ በለ። ኣሜን። እዚ ኩሉ መከራ ምስ ረኸበ ናብ ልቡ ተመሊሱ ኸኣ በለ። በቃ ኣብ ቤት ኣቦይ ክንደይ እንጌራ ጸጊቦም ዘትርፉ ግዙኣት ከለዉ ስለምንታይ ኣነ ኣብዚ ጠፊኤ ኣለኹ? ስለዚ ክምለስ ኣለኒ። ጠፊኡ ከም ዘሎ ዝተረድኣላ ሞመንት እያ እዛ 17። ስለዚ ቀዳማይ ነገር ጠፊእካ ከም ዘሎ ወይ ጠፊእካ ከም ዘለኻ ፍለጥ። ጠፊእካ ከም ዘሎ ገለ ነገር ወይ ንስኻ ጠፊእካ ከም ዘለኻ ሪያላይዝ ክትገብር ኣገዳሲ እዩ። ጠፊእካ ከም ዘሎ ወይ ጠፊእካ ከም ዘለኻ ከይፍለጠካ ይኽእል ድዩ? እወ ይኽእል። ኣጸቢቑ እምበር። ኣብነት ከነምጽእ ኢና ካብ መጽሓፍ ቅዱስና። ሳምሶም እስከ ንውሰዶ። መሳፍንቲ 16 ምዕራፍ ኣለና እቲ ዛንታ። እሱ ጽቡቕ ጌርና ንፈልጦ እዩ። ሳምሶን ናብ ደሊላ ምስ ኣተወ፣ "ካበይ እዚ ኩሉ ሓይልኻ፣ እንታይ እቲ ምስጢር?" ኢላ ሰለስተ ግዜ ጌጋ ክሳይ ገይርዋ ማለት እዩ፣ ጠቢርዋ። "ከምዚ ግበርኒ፣ ብሓድሽ ገመድ እሰርኒ፣ ከምዚ ግበርኒ፣ ሸውዓተ ሽርበ ርእሰይ ኣብ ሽኻል" ኢሉ ሰለስተ። ድሓር ኣብ መወዳእትኡ ግን ነብሱ ክሳዕ ሞት ምስ ተጨነቐ ይብለና። ብሰሪ እቲ ምስኣ ዝነበሮ ርክብ፣ እቲ ሓቂ፣ እቲ ምስጢር ናይ እግዚኣብሔር ምስ ገለጸላ፣ ዝገርም እዩ። ኣብ ብርካ ኣደቂሳ ነቲ ሸውዓተ ሽርበ ርእሱ ዝላጺ ሰብኣይ ኣምጽያ እንታይ ገበረቶ? ኣላጸየቶ። ከመይ ማለት እዩ? ሰብኣይ ሙሉእ ሸውዓተ ሽርበ ርእሱ እንዳተላጸየ ደቂሱ በጥ ክብል እንታይ ማለት እዩ? ፍለጦ ዶ ኸውን? እቲ ኣብ ልዕሊኣ ዝነበሮ ፍትወት ዶ ኣደንዚዝዎ ደኣ ኸውን? How come? ከመይ ኣይፍለጦን? እዚ ግን ኣይኮነን። እቲ ዘይምፍላጥ ኣብዚ ኮንኩን ከተኩር ደልየ ዘለኹ። ድሓር ፍልስጤማውያን እምበኣር እነው ኣብ ልዕሊኻ ምስ በለቶ፣ ከም ተቐዲማ እውን ትገብሮ ዝነበረት፣ ሳምሶም ድማ ከም ቀደመይ ፍኒሕኒሕ ኢለ ክወጽእ እየ ኢሉ ነበረ እሞ፣ እግዚኣብሔር ከም ዝሓደጎ ኣይፈለጠን። እቲ ዝተዋህቦ ሓይልን ጸጋን ኣብ ጸጉሩ ዝነበረ ተላጽዩ ኸይዱ፣ መንፈስ እግዚኣብሔር፣ ሓይሊ እግዚኣብሔር ከም ዝሓደጎ ኣይፈለጠን። በቃ ከም ቀደመይ ክወጽእ ኢሉ ፍኒሕኒሕ ተበለ፣ የለን። ፍልስጤማውያን ሒዞም ኣዒንቱ ኣንቂሮም ባርያ ገይሮም፣ ጠሓኒ ገይሮም ከም ዝወሰድዎ ቃል እግዚኣብሔር ይነግረና። ምናልባት ነዚ ዛንታ እዚ ክንዝክር ከለና ኣብ ወንጌል ማቴዎስ 7ይ ምዕራፍ ቁጽሪ 6 ዘላ ቃል ንዝክር። ኣብቲ ናይ ከረን ስብከት ሓደ ግዜ ኢየሱስ እንታይ ኢሉ? "እቲ ቅዱስ ነኽላባት ኣይትሃቡ፣ ዕንቁኹም ከኣ ኣብ ቅድሚ መፋልስ ኣይትደርብይዎ፣ በእጋሮም ከይረግጽዎ እሞ ተመሊሶም ከኣ ከይትርትርኹም።" ሳምሶን እቲ ቅዱስ እቲ ክቡር ነኽላባት ምስ ሃበ፣ ኣብ ቅድሚ መፋልስ ምስ ደርበዮ፣ እቲ ቅዱስ ተረጊጹ፣ ሸውዓተ ሽርበ ተጓሒፉ፣ እቲ ናይ እግዚኣብሔር ሓይልን ቅብኣትን ዝነበሮ ንዕኡ ኸኣ ተመሊሶም ተርቲሮሞ፣ የዒንቱ ክልቲኦ ኣንቂሮም ተራቲሮም ባርያ ገይሮም ወሲዶሞ። ብርግጽ ኣብ መወዳእታ እግዚኣብሔር ረድይዎ እዩ፣ ጸጉሩ ክበቁል ምስ ደለየ ኣምላኽ ምሕረት ከም ዝገበረ ነንብቦ እዩ። እቲ ኸነተኩረሉ ደሊና ዘለና ግን ጠፊእካ ወይ ኣጥፊእካ ከም ዘለኻ ምፍላጥ ኣገዳሲ ነገር እዩ። ምናልባት ኣብዚ ሃገረ ካናዳ ኣነ ምስ መጻኹሲ ካብቶም ሉልያት መናፍስቲ፣ ሉልያት እዚ ጸጉሪ ዝላጽ መንፈስ እዩ። ጸጋ ዝላጽ መንፈስ ናይ ደሊላ። ጋሻ ከለና ከመይ፣ ፍሕፍሕ እንዳበልና ካብ ኣፍሪቃ ዝነበረ ቅንኣት፣ ዝነበረ ግርህነት፣ ዝነበረ ብዙሕ ነገራት፣ ጸዓት፣ ብዙሕ ነገር ነይሩ። እንታይ ድብላ ሳምሶን? እንተ ደኣ እቲ ናይ ብሓቂ ክነግራ ከሎ፣ እንተ ደኣ ጸጉረይ ተቖሪጸ፣ ሓይለይ ካባይ ይኸይድ፣ ከም ማንም ሰብ ከኣ እኸውን። ሓደ ካብቶም ሉልያት መንፈስ ኣብዚ ምጽእ ምስ በልካ፣ ጸጉርኻ ልጽይ ኣቢሉ፣ "ንስኻ ከም ማንም ሰብ ኢኻ" እዩ ድብለካ። ንስኻ ከም ማንም ሰብ ኣይኮንካን። ኣሜን። ኣብ ዘይትፈልጦ ምድሪ ምጻእ፣ ኣብ ዘይትፈልጦ ሃገር ምጻእ፣ ኣብ ዘይትመልኮ ቋንቋ ምጻእ፣ ንስኻ ከም ማንም ሰብ ኣይኮንካን። ኣሜን። ንስኺ ከም ማንም ሰብ ኣይኮንክን። ትብጸሎ ዝበልናየ ጴጥሮስ ዝበሎ እዩ። ሕሩይ ወለዶ፣ ናይ መንግስቲ ክህነት፣ ጥሪት ኣምላኽ፣ ቅዱስ ህዝቢ ዝኾነ። ኣሜን። ኣይኮንካን ከም ማንም ሰብ። እዚ መንፈስ እዚ ግን ኣብዚ ምስ መጻኻ በቃ ንነፍስኻ በቃ ክንደይ ኣገልገልቲ፣ ክንደይ ቅቡኣት፣ ክንደይ ጸጋ ሒዞም ዝመጹ፣ ክንደይ ሓይሊ ልጽይ ኣቢሉ ከም ማንም ሰብ ኢኻ። ብሽም የሱስ ኣይኮንካን፣ ኣይኮንክን። ኣሜን። ግን ሎማዓንቲ ጽቡቕ ጌርና እንዳብርሃናያ ክንከይድ ኢና። ኣጥፊእካ ከይትህሉ ወይ ጠፊእካ ከይትህሉ ምስትውዓል የድሊ እዩ። እንታይ እዩ ዝጠፍኣና? ኣጥፊእካ ከይትህሉ ወይ ጠፊእካ ንብል ኣለና። እንታይ እዩ ዝጠፍኣና ከም ክርስትያናት፣ ከም ህዝቢ ኣምላኽ? ገለገለ ክንጠቅስ ኢና። ብዓብዩ ህይወት መፀይ ናብ ታሕቲ፣ ብዓብዩ ህይወት ጠፍእ ይኽእል እዩ። ኩሉ ቅድስና፣ ጸጋ፣ ፍቕሪ፣ ሓቀይ? ራእይ ዮሃንስ ምዕራፍ 2 ንማሕበር ኤፌሶን፣ ታዳይቲ ፍቕርኻ ሓዲግካያ እንዲኻ? ክሳዕ ቀንዴሉ ዝዘብል። ዓመፃ ክበዝሕ ከሎ ፍቕሪ ብዙሓት ትዝሕል። ሰላም ክጠፍእ ይኽእል፣ ትግሃት፣ ቅድስና፣ ገርህነት ክጠፍእ ይኽእል። ኣብ ካልኣይ ቆሮንጦስ 11:3 ክዛረብ ከሎ እንታይ ኢሉ ጳውሎስ? ከምቲ ሰይጣን ብጉርሑ ንሄዋን ዘስሓታ፣ ከምኡውን እቲ ንክርስቶስ ዝኸውን ግርህነትን ንጽህናን ምናልባሽ ጠፊእኩም ከይህሉ ይፈርህ ኣለኹ እናበለ ተዛሪቡሉ። ጠፍእ ይኽእል እዩ ግርህነትን ንጽህናን እቲ ንጎይታ ዝኸውን። ስለዚ ሕብረት ክጠፍእ ይኽእል፣ ነፍሳት ክጠፍኣ ይኽእል፣ ትውክልቲ ብእግዚኣብሔር ምእማን ክጠፍእ ይኽእል። ብዙሕ፣ ብዙሕ፣ ብዙሕ ነገር፣ ብዙሕ ኣብነት ክንጠቅስ ንኽእል ኢና። ሰብ ገላትያ ትማሊ ክርስቶስ ከም ስቑል ኣብ ቅድሚ ኣዒንትኹም ዶ ነበረን? ሕጂ ደኣ ንሓቂ ከይትእዘዙ መን ዓዘመኩም? ዋንታ ኾንኩም ሕጂ ንሓቂ ደይትእዘዙ? እንታ ኾንኩም ምጥማትኩም ለዊጥኩም ኣለኹም። ብዙሕ ነገር ተባላሽኩም ኣሎ። እቲ ሓቂ ጠፊእኩም ኣሎ እንዳበለ ይዛረብ ማለት እዩ። ስለዚ ከም ውልቀ ሰባት፣ ከም ሕብረት ብዙሕ ነገር ክጠፍእ ይኽእል እዩ። እታ ቀዳመይቲ ድበልናያ ግን እንታይ ጠፊኡ ኣሎ ኣብ ህይወተይ? እንታይ ጎዲልኒ ኣሎ? ኣረኻኽብኡ ተመሊስና ክንርኢ ኢና። ኢለኩም እየ፣ እቲ ምዕራፍ ክንጅምሮ ከለና ናይ ጥፉኣት ኣይኮነን፣ ናይ ዝጠፊኦም ዝተረኽቡ እዩ። ሎሚ እግዚኣብሔር ክረድኣና እዩ። እንተ ደኣ እሺ ኢልና ንቓል ኣምላኽን ንመንፈስ ኣምላኽን ተሰማሚዕና ዝጠፍአ ክርከብ እዩ። ኣሜን። ኣብቲ መንፈሳዊ ሓሳብ ዝጠፍአ ክርከብ እዩ። ንምንታይ ኸ ዝጠፍእ? ብዙሕ ነገር ክንብል ጸኒሕና። ንምንታይ እዩ ዝጠፍእ? እቲ ዋና ከጥፍኦ ዝኽእል ምኽንያታት ዋላ ኣብቲ ምስላታት እውን ክንሪኦ እንድሕር ጸኒሕና፣ ገሊኡ ዕሽነት እዩ፣ ገሊኡ ድንቁርና እዩ፣ ገሊኡ ምኽንያት ሓጢኣት እዩ፣ ገሊኡ ምኽንያት ዓመፃ እዩ። እዚ ተኣሳሲሩ እዩ ዝኸይድ። ኩሉ ዕሽነት ተሎ ድንቁርና ኣሎ፣ ሓጢኣት ተሎ ዕሽነት ድንቁርና ኣሎ፣ ዓመፃ ኣሎ። እዚአን ኣርባዕተ ብፍላይ ተኣሳሲረን እየን ዝኸዳ። ከምዚ ነገር እዚ እንተ ደኣ ኣሎ ኮይኑ ኣብ ህይወትና ግድን ግድን እቲ ኣባና ዘሎ ክቡር ነገር እናጠፍአ እናጠፍአ እዩ ዝኸይድ። ምናልባት ተስፋ ይገብር ኣብ መንጎና፣ ኦይ ኣነስ እንድዒ ንጎይታ ካብ ዝፈልጦስ ከም ዝትብሎ ዘለኻ ኣይነበረኒ ኣይጠፍኣኒ ዝብል ኣይህሉን ይኸውን። ሓቀይ? ናብ ጎይታ መጺኻ፣ ናብቲ ብርሃን ዝኾነ፣ ናብቲ ወሃቢ ጸጋ፣ ብዙሕ ነገር፣ ብዓብዩ ወሃቢ ህይወትሲ፣ እንድዒ እንታይ እዩ ማሲ ኣጥፊእኻ ገለ ትብል ኣለኻ እሞ ኣይነበረኒ ይጠፍኣኒ፣ ኣነስ ካብ ቀደመይ ከምዚኣ እየ ገለ ኣይመስለንን። ከምኡ ሰብ ተሎ ማእከልና ካውንስሊን ስለ ዘድልዮ ንፓስተር ክረኽቦ ኣለዎ። ሕራይ እዚኣ ምኽሪ እየ ድልግስ። የሱስ ጎይታ እዩ። ስለዚ ሓንቲ ግን ፍልይ ዝበለት፣ ክልተ ኣክቹዋሊ ፍልይ ዝበላ፣ ኣብነት ኣሰንየ ከብሎ፣ ሓደ ምድራውነት፣ ካልኣይ ድማ ናይ ሓሶት ትምህርቲ። እዚአን ከዓ ኣዝየን ሓደገኛታት ነቲ ክቡር ነገር ዘጥፍኣ እየን። ምድራውነት ምናልባት ቀዳማይ ጢሞቴዎስ 6:10 ኩላትና ንፈልጦ ኢና። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ ምስ በለ፣ ገሊኣቶምሲ፣ ናብኡ እንዳተመጣጠሩ ካብ ምንታይ ዘንቢሎም? ካብ እምነት ዘንቢሎም ይብለና። ምድራውነት ልብኻ ኣብ ምድሪ ምግባር፣ ልብና ኣበይ ኣሎ ይብለና? ኣብቲ መዝገብና ዘለዎ። መዝገብና ኣብ ሰማይ ተሎ ልብና ኣብኡ ኣሎ። መዝገብና ኣብ ምድሪ ተሎ ልብና ኣብ ምድሪ ኣሎ። ስለዚ ካብ እምነት ከዘንብለካ ዝኽእል ዝዓበየ ነገር እንታይ እዩ? እዚ ናይ ምድሪ ንዋይን ናይ ምድሪ ነገራትን እዩ። እታ ምድራውነት ኢለያ ዘለኹ ዳሕራይ ኣብታ ናይታ ሰበይቲ ምስ መጸና ኸኣ ጽቡቕ ጌርና ከነተኣሳስራ ኢና። ስለምንታይ? ኣብዚኣ ናይ ጢሞቴዎስ ጥራይ ክገልጸልኩም ኢለ ይኾንኩን ኣምጽያ። ድሓር እውን ከነተኣሳስራ ኢና። ካልእ ናይ ሓሶት ትምህርቲ ኸኣ፣ ናይ ሓሶት ትምህርቲ ኸኣ ኣዝዩ ሓደገኛ ክቡር ነገርካ ዝበልዕን ዘጥፍእን እዩ። ራእይ ዮሃንስ ምዕራፍ 2 ካብ ቁጽሪ 24 ክሳብ 25 ንትያትራ ዝበላ ጎይታ ንዝክሮ ኢና። ሓቀይ? ትያትራ። ደሓን ከነንብባ እዚኣ። እንታይ ኢሉ? 24፣ ኣብ ትያትራ ንዘለኹም ኩልኻትኩም ካልኦት ግና ነቲ መዓሙቕ ሰይጣን ከማዮ ንሳቶም ዝብልዎ ዘይፈለጥኩምዎ እዚ ምህሮ እዚ ንዘይብልኩም ንኣኻትኩም ካልእ ጾር ኣየጽረኩምን እየ እብለኩም ኣለኹ። ክሳዕ ዝመጽእ ግዳ ነቲ ዘለኩም ኣጽኒዕኩም ሓዝዎ። ኣብዚ ሓደ ምህሮ ኣሎ፣ መዓሙቕ ሰይጣን ዝበሃል ምህሮ። እታ መምህር ከ መን እያ? ኤዛቤል። ክጅምር ከሎ ኣብ ላዕሊ እንታይ እዩ ዝብል? ኤዛቤል፣ እታ ሰበይቲ ዓመፃ ነገልገልተይ ክምንዝሩን ንጣዖታት እተሰውአ ክበልዑን እንታይ ትገብሮም ኣላ? ትምህሮም ኣላ። ኣብ ታሕቲ ድማ፣ እዚ ምህሮ እዚ ንዘይብልኩም፣ ምህሮ ኤዛቤል፣ መዓሙቕ ሰይጣን ዝበሃል ካልእ ጾር ግደፍዎ፣ እሱ ግደፍዎ፣ እቲ ከምኡ ዓይነት ምህሮ። ክሳዕ ኣነ ዝመጽእ ግዳ ነቲ ዘለኩም፣ ኣጽኒዕኩም ሕዝዎ። ስለዚ ጌጋ ምህሮ፣ ብዙሕ ናይ ስሕተት ትምህርትታት ነቲ ዘለካ ክቡር ነገር የጥፍኣልካ እዩ። ኣብነታት እንዳጠቐስና ክንከይድ ንኽእል ኢና። ኣብ ዘመንና ዘሎ ንስሓ የድልን እዩ። ሓንሳብ ድሒንካ ኢኻ፣ እታ ክኸውን ንስሓ እጠፍእ። ናይ ንስሓ ምልማድ፣ ናይ ምምላስ እጠፍእ። ሓቀይ? ብዙሕ ኣሎ፣ ብዙሕ ኢና ንሰምዕ። በብዓይነቱ ዝኾነ ጋሻ ምህሮ ይመጽእ። ነቲ ክቡር ብሉጽ ልምምዳት፣ ክቡር ነገራት ከኣ እንታይ እንዳገበሮ ይኸይድ? እናጥፍኦ፣ እናጥፍኦ ይኸይድ ማለት እዩ። ኣብ ቀዳማይ ጢሞቴዎስ 6 ካብ 3 ክሳዕ 4 እውን ክቡር ነገር ዘጥፍእ ናይ ሓሶት ትምህርቲ ምዃኑ የብርሃልና እዩ። ቀዳማይ ጢሞቴዎስ 6፣ 3፣ 4። ከምዚ ይብለና። ግናኸ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ የምጻና ሓንቲ እውን ክንወስድ ኣይንኽእልን ኢና ኢሉ። 3 እያ። 3ን 4ን፣ ይቕሬታ። ሓደ እኳ ካልእ ምህሮ እንተመሃረ፣ በቲ ጥዑይ ቃል ጎይታ የሱስ ክርስቶስ፣ በቲ ኣምልኾ ዘለዎ ምህሮ እንተዘይተታሕዘ። እንታይ እንተገበረ? ካልእ ምህሮ እንተመሃረ። ሽዑ እንታይ ኢሉ? ንሱ ብኽትዕ ብዘእብዝ ዘረባ ሓሚሙ እዩ እምበር ሓንቲ እኳ ዘይፈልጥ ንፉዕ እዩ። ሽዑ ካብዚ ኢሉ፣ ካበይናይ? ካብቲ ጉጉይ ምህሮ። ካብዚ ጉጉይ ምህሮ እዚ እንታይ ይመጽእ? ባእሲ፣ ጸርፊ፣ ሕሱም ጥርጥር፣ ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ይመጽእ። ካብ ከምዚኦም ዝመሰሉ ረሓቕ እናበለ ይዛረብ። ስለዚ ካልእ ምህሮ ድማ እዚ ንሪኦ ዘለና ሕማቕ፣ ኣብ ሕብረት ከም ሕብረት ከኺደካ ዘይክእል ኣዝዩ ሓደገኛ ነገራት ከእቱ ይኽእል እዩ ማለት እዩ። ስለዚ ካልእ ምህሮ እቲ ጽቡቕ ነገርካ ወይ እቲ ክቡር ነገርካ የጥፍኣልካ እዩ። ሕጂ ናብታ ቀንዲ ሓሳበይ ከተኩር እየ ማለት እዩ። እዚ ሓፈሻዊ ስእሊ ብዛዕባ እቲ ሎማዓንቲ ንዛረቦ እየ ክህበኩም ጸኒሐ። ኣብታ ቀንዲ ሓሳብ ሕጂ ከነተኩር ኢና። 8 ዘንበብናያ ማለት እዩ። ኣብ 8:15 ሉቃስ ተመሊሰ ኣለኹ። ኣብ 8 ሓንቲ ሰበይቲ ከም ዝነበረት፣ 10 ድሪም ከም ዝነበረኣ፣ እታ ሓንቲ ጠፊኣ። ትሽዓተ ብኢዳ ኣለዋ፣ ፈሊጣ ከም ዝጠፍአታ። እምበኣር ንኽትርከብ ቀዳመይቲ ነገር ዝገበረታ ኢሉ ጎይታ ዘምጽኣ እንታይ እዩ? መብራህቲ ተብርህ። ኢየሱስ ክርስቶስ ጎይታ እዩ። መብራህቲ ተብርህ። ምናልባት ኣብ ጸልማት እንተለኻ፣ ኣብ ጸልማት ተዳ እመላለስ ኣለኹ ኮይነ፣ እንታይ ጠፊእኒ እንታይ ኣይጠፍኣንን ክፈልጥ ኣሸጋሪ እዩ። ኣሸጋሪ እዩ። ክርስትያን ኣብ ጸልማት ይመላለስ ድዩ? እወ ይመላለስ። መልእኽቲ ዮሃንስ ዘይነንብብ ኣጸቢቑ እምበር ከኣ ይመላለስ ኣብ ጸልማት። ስለዚ ኣብ ጸልማት ስለ ዝነበረት እዛ ሰበይቲ ተቓዳዲማ ከም ዝጠፍኣ ምስ ፈለጠት መብራህቲ ከተብርህ ነይርዋ። ክንመጸ ኢና መብራህቲ እንታይ ግን ንምንታይ መብራህቲ ጠፊኡ ኢለ ሓስብ መስለኩም? ኣነ ክሓስብ ከለኹ እዛ ሰበይቲ እዚኣ ደቂሳ እያ ነይራ ኢለ ዝሓስብ። ስለምንታይ ኣብቲ ቀደም ዘመን ብፍላይ መብራህትን ምንቃሕን መብራህትን ምድቃስን ተኣሳሲሩ ዝኸይድ ነገር ኩሉ ግዜ፣ ብፍላይ ኣብ ገጠራት ገለመለ ተደኣ ደቂሳ ኮይና እታ ቤተሰብ፣ እታ ጋዝ፣ እታ ፋኑስ፣ እታ ገለ ጠፊኣ ኣላ፣ ጠፊኣ ኣላ። ስለዚ እዛ ሰበይቲ እዚኣ መብራህቲ እንድሕር ጠፊኡ ደቂሳ ነይራ ክትከውን ትኽእል እያ። ስለዚ ተሲኣ መብራህቲ ከተብርህ ነይርዋ። ኣብ መንፈሳዊ ዓለም ድቃስ ዝበሃል የለን፣ የለን። ትኽስታ ከማን የለን። በዚ ምኽንያት እዚ ጎይታና የሱስ ክርስቶስ ኣብዚ ሉቃስ ሒዝናዮ ዘለና መበል 12 ምዕራፍ ክዛረብ ከሎ፣ "ሓቋቑኹም ዕጡቕ፣ መባርህኩም ብሩህ ይኹን" ድብል። ስለምንታይ? እታ ዛንታ ኣብ ኣምጺዋ ዘሎ ኸ እንታይ ድብል? እቲ በዓል ቤት ኣብ መርዓ ውዒሉ ድዩ ሓዲሩ ድዩ ኣምስዩ፣ ከምቲ ትማሊ ለይቲ ፍርቂ ለይቲ ሰዓት 1 ገዛና ዝኣተናዮ፣ ክመጽእ ከሎ እቶም ኣገልገልቱ ደቂሶም ከይረኽቦም፣ ማዕጾ ኳሕኳሕ ምስ ኣበለ ኣብኣ ከሎ ክፍት ከብሉሉ እሞ ተዓጢቖም ከኣ ከገልግልዎ ስለ ዘለዎም፣ ኩሉ ግዜ ነቲ ኣገልግሎት ሓቋቑኹም ዕጡቕ፣ ነቲ ዝመጽእ ዘሎ ጎይታ ከኣ ንምቕባል ከኣ መባርህኩም እንታይ ይኹን? ብሩህ ይኹን። እዛ ሰበይቲ ግን ደቂሳ ስለ ዘላ ሕቖ ተፈቲሑ ኣሎ፣ መብራህቲ ጠፊኡ ኣሎ። ኣብ መንፈሳዊ ዓለም ድቃስ ሓደገኛ ኢለኩም ነይረ። እንታይ ዝብለና ቃል እግዚኣብሔር? ኣታ ደቂስካ ዘለኻ ንቓሕ፣ ሽዑ እንታይ ይብል? ካብ ምዉታት እውን ተንስእ። መንፈሳዊ ዓለም ድቃስ ናብ ሞት ዝመርሕ መገዲ እዩ። ስለዚ እዛ ሰበይቲ እዚኣ ስለ ዝደቀሰት፣ መብራህታ ስለ ዝጠፍአ፣ እቲ ክቡር ነገር ጠፊኡ ኣሎ፣ ክትስእ ኣለዋ፣ መብራህታ ድማ ከተብርሆ ክትክእል ኣለዋ። መብራህቲ እንታይ እዩ ዝጠቅም እንድሕር ኢልና፣ መብራህቲ መጎርጎሪ፣ መፈተሺ እዩ ዝጠቅም። ኣብ ምሳሌ 20:27፣ ምሳሌ 20:27፣ መብራህቲ እግዚኣብሔር መንፈስ ሰብ እዩ። ብኡ ገይሩ ድማ ንብዘሎ ውሽጥታት ናይ ልቡ እንታይ ይገብሮ? ይምርምሮ። ይምርምሮ። እግዚኣብሔር መብራህቱ እንታይ ኢልዎ? መንፈስ ሰብ። ስለዚ ንብዘሎ ውሻጠታት ልቢ ክምርምር ከሎ እግዚኣብሔር መብራህቲ ገይሩ ዝጥቀመሉ እቲ መንፈስ ሰብ እዩ። ስለዚ መብራህቲ እቲ ዓሚቕ ትርጉሙ ይኮንኩን ክወስዶ ደልየ ካብዚ። መብራህቲ መጎርጎሪ፣ መፈተሺ ዝጠቅም። ስለዚ ንሕና ድማ መብራህቲ ኣብሪህና ክንጉርጉር፣ ክንፍትሽ፣ ክንደሊ ይግባኣና እዩ። መብራህቲ እንታይ? ብዓብዪ ቃል እግዚኣብሔር እዩ መብራህቲ። ኣሜን። ብዓብዪ ቃል ሎሚ እኮ እንታይ ዲና ንገብር ዘለና? ነብርህ፣ ንጉርጉር እኮ ኢና ዘለና። ንፍትሽ ኢና ዘለና። ስለዚ ብዓብዪ ቃል ኣምላኽ እዩ። እቲ ሓቂ ቃል ኣምላኽ መብራህቲ እዩ። ፍልጠት፣ እቲ ሎሚ ንፈልጦ ዘለና፣ እቲ ኩሉ ግዜ ንፈልጦ፣ እቲ ፍልጠት ኣምላኽ ጸኒዕና ንመላለሶ፣ ንሱ መብራህቲ እዩ። እቲ ብቅድስና ህይወት ንመላለሶ መብራህቲ እዩ። ብዓብዪ ኸዓ እቲ መለኮታዊ ህላውነት እግዚኣብሔር ኣብ ህይወትና። ካብ መለኮታዊ ህላውነት እግዚኣብሔር ይወፅእ ዶ ክርስትያን? እወ ይወፅእ። ካብ ጸጋ ይጎድል ዶ? እወ ይጎድል። ኣጸቢቑ። እንታይ ድኢሉ ጳውሎስ? 12 ዕብራውያን፣ ሓደ እኳ ካብ ጸጋ ከይጎድል እሞ ንብዙሓት ዘጨንቕ መሪር ሱል ከይበቁል ኣብ ማእኸልኩም። ካብ ጸጋ ይጉደል እዩ። ካብ መለኮታዊ ህላውነት ኣምላኽ ትርሕቕ ትኽእል ኢኻ። ዘይከኣል ኣይኮነን። ስለዚ ኩሉ ግዜ ኣብቲ መለኮታዊ ህላውነት ናይ እግዚኣብሔር ኣምላኽ ምህላው፣ ብዓቢኡ ብርሃንና የሱስ እዩ። ብምሉኡ ወንጌል ዮሃንስ ደጋጊሙ ብርሃን ምዃኑ፣ ብርሃንና ምዃኑ ይዛረብ እዩ ማለት እዩ። ካልእ ብዓቢኡ ንሕና ስምና እንታይ ተባሂሉ ተጸዊዑ ኣሎ መስለኩም? ኣብ ዮሃንስ 12:36 ደቂ ብርሃን። ኣሜን። ደቂ ብርሃን። ደቂ ብርሃን መብራህቶም ኣየጥፍኡን እዮም። ደቂ ብርሃን መብራህቶም ኣይጠፍእን እዩ። ሎሚ መብራህትኻ ጠፊኡ ጭልምልም ኢሉ ተሎ፣ ሎሚ ብሓይሊ እዚ ቃል እዚ ክውላዕ እዩ። ኣሜን እንድሕር ኢልካ፣ ኣሜን ኢልክ ተተሰማሚዕክ። የሱስ ክርስቶስ ጎይታይ። ደቂ ብርሃን። ሓደ ግዜ እቶም ዝድቅሱ ብለይቲ እዮም ዝድቅሱ ተባሂሉ ሓቀይ። ንሕና ግን ኣብ መንፈሳዊ ዓለምና ኩሉ ግዜ እንታይ ናትና? ኩሉ ግዜ ብርሃን እዩ። ደቂ ብርሃን ኢና ንሕና። ድቃስ የለን። ምስቲ ዓንቶይ ዝበልክዎ ተኣሳስርዎ ብዛዕባ ምድቃስ። ስለዚ መብራህቲ ክበርህ ኣለዎ። ሓደ ካብቲ ጥቕሚ ናይ መብራህቲ ከዓ እንታይ እዩ? መጎርጎሪ ወይ ከዓ መፈተሺ እዩ። ኣብቲ ብርሃን ቃል ኣምላኽ ትመጽእ፣ ኣብቲ ሓቂ ቃል ኣምላኽ ትመጽእ፣ ትጉርጉር፣ ትፍትሽ። ጠፊእካ እንድሕር ኣሎ ከዓ ናብታ ካልአይቲ ስቴፕ ከዓ ክንሰግር ኢና ማለት እዩ። ቅድሚኡ ግን ምናልባት ጽሑፉ ገለ ሰባት ኣለኹም፣ ካልኣይ ጴጥሮስ 1:19 እውን ኣገዳሲት እያ። ብዛዕባ ቃል ኣምላኽ መብራህቲ ምዃኑ፣ እቲ ብርሃን ኣብ ውሽጢ ልብና ብሓይሊ ክሳዕ ዝበርህ እናበለ ንቃል ኣምላኽ ብርሃን ምዃኑ ጽቡቕ ጌራ ኣብኣ እውን ተብርሃ እያ እንድሕር ርኢናያ። ስለዚ ንሕና ደቂ ብርሃን ኢና፣ ብርሃንና ፍጹም ክጠፍእ ኣይግብኦን ኢልና ኣለና። መብራህቲ ምስ ኣብራህካ ናብ ምንታይ ክትከይድ ክትጅምር ኢኻ? ሽዑ እታ ሰበይቲ ተሲኣ ካብ ድቃስ ሕቋኣ ተዓጢቓ መብራህታ ምስ ኣብርሀት እንታይ ትገብር ተባሂሉ ተጻሒፍልና ኣሎ? ቤታ ትኹስትር። ኢየሱስ ክርስቶስ ጎይታይ። ስለዚ ብርሃን በሪሁ እንድሕር ኮይኑ ሕጂ እንታይ ክንጅምር ኢና? ምኹስታር ክንጅምር ኢና። እንታይ እቲ ዝኹስተር? ምናልባት እቲኣ ድሪም ደቃ ክትከውን ትኽእል እያ። ሓቀይ፣ ባይ ዘ ወይ፣ እቲኣ ድሪም፣ ድሪም ማለት በዚ ናይ ሕጂ ቋንቋ ናይ ሓደ ኣብ ተራ ሽቕለት ዝሰርሕ ሰብ ናይ ሓንቲ መዓልቲ ዓስቢ እያ፣ ናይ ሓንቲ መዓልቲ ደሞዝ እያ። ድሪም ንሳ እያ። ክንሪኦ ኢና ኸ ናይ 20 ዓመት ሽቕለት፣ ናይ 20 ዓመት ሽቕለት መሃያ ዝኣክል ዘጥፈአ ወይ ዝቐበረ ድማ ኣብ ማቴዎስ 25 ኣለና። እሱ ኸዓ ተኣሳሲርና ክንሪኦ ኢና። መኽሊት ዝበሃል ዝወሰደ መኽሊት ከዓ ወርቂ፣ ወርቂ ወሲዱ። እቲ መኽሊት መዐቀኒ እዩ። ሓደ መኽሊት ካብ 33 ክሳብ 38 ኬጂ ወርቂ። ናይዚኣ እሞ ንርአያ ተመሊስና። ቤታ ትኹስተር። እታ ድሪም ንእሽተይ ነገር ምስ ጠፍአት ደቃቓ ኢልና ተዛሪብና ኣለና። ሓቀይ? ሓመድ ዲ ክሽፍና፣ ዶሮና ዲ ክሽፍና፣ ጓሓፍ ዲ ክሽፍና፣ ኣብቲ ቤት ዝኣተወ ሰብ ዲ ክረግጻ፣ እቲ ቤት መጀመርያ ካብዚ ኩሉ ርስሓትን ጓሓፍን እንታይ ክኸውን ክኽእል ኣለዎ? ክኹስተር ክኽእል ኣለዎ። ኣብ ህይወትና ዘሎ ኩሉ ዓንተወይ እንታይ ኢለ ነይረ? ምስቲ ደሓር ድመጽእ ኸነተኣሳስሮ ኢና ምድራውነት ኢለ ነይረ ምሽ? እርዝ ዝብሎ እዚ ሓመድ ምድራውነት ክኹስተር ክኽእል ኣለዎ ካብ ህይወትና። እርዝ ይነገፍ፣ ኣሜን። ይነገፍ ምድራውነት፣ ይኮስተር። ኩሉ ምስ ምድሪ ኣጣቢቕና ዘሎ ምድራውነት ዘበለ ክኹስተር ክኽእል ኣለዎ። ክርከብ ምእንታን ትኽቡር ዕንቂ፣ ክርከብ ምእንታን ትጠፊኡ ዘሎ ድሪም። ምድራውነት፣ ዓለማውነት ክሳዕ ዘይተኾስተረ ኣብታ ቪሸስ ሰርክል ዕንክሊል እናበልካ ኣብታ ሳይክል ኢኻ ትነብር። ስለዚ ክንጭክን ክንውስን ክንክእል ኣለና። ኣብ ህይወተይ ዘሎ ኩሉ ምድራውነት፣ ኩሉ ዓለማውነት፣ ኩሉ ምስ ሓጢኣት፣ ምስ ኣበሳ፣ ምስ ገለ ዘተኣሳሰረኒ ዘበለ ርስሓት እንታይ ክግበር ክኽእል ኣለዎ? ክኹስተር ክኽእል ኣለዎ። እዛ ሰበይቲ እሲኣ ገይራ መብራህቲ ኣብሪሃ ኣብ ምኹስታር ከይዳ። ኢየሱስ ጎይታይ። ንኾስትር ኣሕዋተይ፣ ንኾስትር። ከም ውልቀ ሰባት ንኾስትሮ፣ ከም ማሕበር ንኾስትሮ። ይኮስተር ዶ? ይኮስተር። እቲ ክቡር ነገር ክወፅእ ተኾይኑ፣ እቲ ክቡር ነገር ክርከብ ተኾይኑ ክኹስተር ኣለዎ። ኣርዝ፣ ሓመድ፣ ምድራውነት፣ ዓለማውነት ይሽፍኖ እዩ። ምዚ ክተኣሳሰረለይ ኢለ እቲ ማቴዎስ 25 ክነግረኩም ጸናሕኩም። ካብቶም ሰለስተ እቲ ሓንቲ ዝወሰደ እንታይ ገይሩ? መሬት ኩዒቱሲ፣ ኣብቲ ውሽጢ መሬት። ኣቱም ሰባት፣ ዋ፣ ኣእምሮ ዘለዎ ሰብሲ በቲ ብውሑድ ንውሰዶ። 33 ኪሎ ግራም ወርቂ መሬት ፍሒርካ ድዩ ድወፅእ? መሬት ፍሒርካ ቅበር። ዋ፣ ዝገርም እኮ እዩ። መሬት ፍሒርካ ባ ወፅእ። እ? እቲ ምድራውነት፣ እቲ ምስ ምድሪ ምጥባቕ ንብሎ ዘለና፣ ምስቲ ዓለማውነት ንብሎ ዘለና፣ ህብ ተበሎ መሬት ኩዕት ኣቢሉ ቅብር። ዳሓዋ ስለምንታይ ተበሎ ከዓ ጌጋ ምህሮ ኢለኩም ነይረ ሓንቶይ ሓቀይ። ጌጋ ምህሮ። ወስኻ ደኣ እሞ ዘይበተንካዮ ትእክብ፣ ዘይዘራእካዮ ትዓጽድ፣ ገለ ገለ ዓይነት ፊሎዞፊ ምህሮ ምጽ። ጥዑይ ኣይጸንሐን። ዋላ እቲ ኣራዳድኡ፣ እቲ ምህሩ፣ እቲ ዶክትሪን ሒዝዎ ጸንሐ እውን ኣብቲ ርእሱ። እቲ ዓለማውነት፣ እቲ ምድራውነት ገለ ጥራይ እውን ኣይኮን፣ ብመሰረቱ እቲ ኣተሓሳስብኡ እውን። ስለዚ ሎሚ በኢየሱስ ክርስቶስ ስም ካብ ህይወትና፣ ካብ ማሕበርና እዚ ክፉእ ነገር እዚ ይኮስተር። ክቡር ነገርና ዝቐብር፣ ክቡር ነገርና ዝዓብጥ፣ እቲ ካብ እግዚኣብሔር ዝተቐበልናዮ ነገራት ዘባላሹ በኢየሱስ ክርስቶስ ስም ይኮስተር። ኣሜን። ይኮስተር። ፈቃደኛታት ክንከውን ክንክእል ኣለና። ድሕሪኡ ኣጸቢቓ ትደሊ እያ ትብል። ምስ ኮስተረቶ ኣጸቢቓ ትደሊ። ምናልባት ንዛ ምኹስታርን ኣጸቢቓ ትደልን ኣተኣሳሲረ ናበይ ክወስደኩም እደሊ መስለኩም? ኣብ ካልኣይ ዜና መዋእል ምዕራፍ 30ን ምዕራፍ 31ን፣ እዘን ክልተ ምዕራፍ ንጉስ ሕዝቅያስ ዝገበረን ነገራት እየን ኣብዘን ምዕራፍ ዘለዋ። ንጉስ ሕዝቅያስ ንፈልጦ ኢና ኩላትና፣ ካብቶም ጥዑያት ነገስታት ሓደ እዩ፣ ካብቶም ውሑዳት። ሕዝቅያስ ሓደ ግዜ ፋሲካ ምስ ቀረበ እንታይ ዝብል ሓሳብ መጺዎ? ፋሲካ እግዚኣብሔር ሲ ከምቲ ስርዓት፣ ከምቲ ሕጊ ተገይሩ ካብ ዘይበዓል፣ መዋእል ኮይኑ፣ ቤት ኣምላኽ ከኣ ረሲሓ፣ እንዳ ጣዖታት፣ እንዳ ኣስታርተ፣ እንዳ ጓሓፍ ኮይና፣ እቲ ክቡር ነገር ብምሉኡ ብጓሓፍን ብርስሓትን፣ ተቐቢሩ ኣሎ። ሕጂ ፋሲካ እግዚኣብሔር ከምቲ ሕጊ ጌርና ከነብዕል እንተኾይንና፣ እታ ቤት ኣምላኽ መጀመርያ ከጽርያ ኣለኒ ዝብል ሓሳብ መጺዎ። ክልተ ምዕራፍ ሙሉእ ከተንብቦ ትኽእሉ ኢኹም ድሓር። ነቶም ለዋውያን፣ ነቶም ካህናት ኣምጺኡ ተቐዲሶም ኣጽርዩ ኢልዎም። ብምልእቱ መዓት ርስሓት እዩ ንፈልጦ ኢና። እቲ ቤት ኣምላኽ ብምሉኡ ምስ ኣጽረይዎ ናበይ ከይዶም? ናብ የሩሳሌም፣ ይሁዳ። ናበይ ልኢኽዎም እብለና ሽዑ? ናብ በዓል ምናሴ፣ ኤፍሬም፣ ንፍታሌም፣ ናብ ስግር፣ ናብ እስራኤል ዋላ ልኢኽዎም። ኪዱ ኣጽርዩ ዋላው። በዓል ንፍታሌም፣ ኤፍሬም፣ ምናሴ ገለ ግን ሰሓቕዎም እዩ ዝብለና። እንታይ ኢኹም ትገብሩ ዘለኹም? ደይከውን ሕጂ ኦሮማይ ተዓቢጡ መዓት ርስሓት፣ መዓት ኣምልኾ ጣዖትን ኣጋንንትን ገለ መለ። ግደፉና እስከ ኣይከውን ገለ ዓይነት ምሻለ። ወይ እውን ጽቡቕ ኣለና ኢሎም እውን ክሓስቡ ይኽእሉ እዮም። ብግልባጡ ጽቡቕ እንዲና ዘለና እንታይ ምጽራይ ኣድሊና። እዚ እቲ ክፉእ ሪያሊዜሽን ድበልናዮ ዓንተ ወይ ጠፊእካ ተባላሽኻ ከለኻ ጽቡቕ እንደ ዘለኹ እንታይ የድልየኒ? እንታይ ማለትካ እዩ? ኣየድልየንን እዩ ምባል። ስሒቖሞም ኢሉ ከጽርዩ ምስ ከዱ። እታ ቤት ኣምላኽ ሽዑ ምሉእ ብምሉእ ምስ ኣጽረይዋ፣ ምጽራይ ኣበይ ድጅመር ብለና ቃል ኣምላኽ? ኣብ ቤት ኣምላኽ፣ ኣብ ውሽጢ። ሽዑ ንግዳም ድወፅእ። ክውዳእ ከለዋ ክልቲኤን፣ ተን ምዕራፋት ናይ ክልቲኤን መወዳእታ ንርአየን። ናይ 30ን ናይ 31ን መመዕጸዊ እየን። ኦኬ። ናይ 30 መዕጸዊት እንታይ ትብለና? እቶም ሌዋውያንን ካህናትን ከኣ ተንሲኦም ነቲ ህዝቢ ባረኽዎ፣ ድምጾም ድማ ተሰምዐ። ጸሎቶም እውን ኣብ ሰማይ ኣብታ ቅድስቲ ማሕደሩ ኣተወ። ኢየሱስ ክርስቶስ ጎይታ እዩ። ጸሎቶም ክስማዕ እንተኾይኑ፣ ድምጾም ኣብ ሰማይ ኣብታ ቅድስቲ ማሕደር ክኣቱ እንተኾይኑ፣ እታ ናይ ምድሪ ማሕደር መጀመርታ ክትጸሪ ነይርዋ። ኣሜን። ኣብታ ቅድስቲ ማሕደር ናይ ሰማይ ክኣቱ እቲ ድምጺ፣ እቲ ምህለላ፣ እቲ ኣገልግሎት ክኣቱ እንተኾይኑ፣ መጀመርያ እታ ናይ ምድሪ ማሕደር ክትጸሪ ኣለዋ። ስጋና፣ ኣካልና ማሕደር ኣምላኽ እዩ። ማሕደር መንፈስ ቅዱስ እዩ። ኩሉ ግዜ ክጸሪ፣ ክነጽህ ይግብኦ። ኣሜን። ኢየሱስ ክርስቶስ ጎይታ እዩ። ድሕሪኡ 31 ክትውድእ ከላ፣ ብኣገልግሎት ቤት ኣምላኽን ብሕግን ብትእዛዝን ድማ ንኣምላኹ ደልዩ ዝጀመሮ ኩሉ ዕዮ ብምሉእ ልቡ ገበሮ እሞ ሰለጠሉ። ብምንታይ ገበሮ? ብምሉእ ልቡ ገበሮ እሞ ሰለጠሉ። እታ ሰበይቲ እንታይ ኢልና? ዝጠፍኣ ነገር ክትደሊ ከላ ኣጸቢቓ ትደሊ። ኣብሪሃ ኮስቲራ ኣጸቢቓ ትደሊ። ኣብ መወዳእታ ኸ እንታይ ትገብራ? ትረኽባ። እዚ ድማ እቲ ጠፊኡ ዝነበረ ክብሪ እግዚኣብሔር ክምለስ። ሕዝቅያስ፣ እቲ ዝጠፍአ ብሰሪ ሓጢኣት፣ ብሰሪ ዓመጻ፣ ብሰሪ ነውሪ ዝጠፍአ ክብሪ ክምለስ እንተኾይኑ፣ ክትጸሪ ኣለዋ መጀመርያ እታ ቤት እግዚኣብሔር። ከጽሪ ከሎ ግን ብምሉእ ልቡ ስለ ዝገበሮ። ሎሚ ነዚ ቃል ብምሉእ ልብኹም ዶ ትገብርዎ? ብምሉእ ልበይ ዶ ይገብሮ? ወ፣ የሱስ ክርስቶስ ጎይታ እዩ። ብምሉእ ልቡ ስለ ዝገበሮ፣ እቲ ዕዮ ሰለጠሉ። የሱስ ጎይታ እዩ። ስለዚ እዛ ሰበይቲ ድማ ኣጸቢቓ እያ ትደሊ ይብለና። ኣጸቢቓ፣ ከይተሓለለት። ሓደ ሓደ ግዜ ጅምር ነብሎ፣ ኣነስ እዚ ጎዲልኒ ኣሎ፣ እዚ ጠፊእኒ ኣሎ፣ እዚ ጥፊኤ ኣለኹ ኢልና ምስ ተረዳእና ንጅምር እሞ፣ ንእሽተይ ከይድና ናብ ነበርናዮ ምልስ፣ ንእሽተይ ከይድና ናብ ነበርናዮ ምልስ እናበልና፣ ከምቲ ዓንተይ ዝበልኩ ኣብ ዕንክሊል ንነብሮ ሰዓታት ኣሎ። ልብና ኣውዲቕና ግን ካብ ልቢ ብዲተርሚኔሽን፣ በቃ። ኣብ ቆሎሴ 3:23፣ እቲ ንጎይታ ኢልኩም ትገብርዎ ነገር ካብ ልቢ ግበርዎ ትብል ቃል ኣላ። ኣብ ቆሎሴ 3:23፣ ካብ ልቢ ግበርዎ። ካብ ክሳድ ንላዕሊ ዝበሃል ኣሎ ብትግርኛ፣ ሓቀይ? ካብ ክሳድ ንላዕሊ። ኣብ መንፈሳዊ ህይወት ካብ ክሳድ ንላዕሊ ብዙሕ ኣይተኺድና። ንግዚኡ ምናልባት ብዙሕ ኣይተሰጉምና። ካብ ልቢ ክንገብሮ ናይ እግዚኣብሔር ፍቓድ እዩ። ኣሜን። እምበኣር፣ እቲ ሓሳብ ከነጠቓልሎ፣ እዚ ናይ ጎይታ የሱስ ክርስቶስ ምስላ ገለ መንፈሳዊ ሓቅታት፣ ገለ መንፈሳዊ መምርሒ ስለ ዘሎ ኢና ካብ ምስላ ሎማዓንቲ ተማሂርና። ስለዚ ድሪም እንተ ትብዛሕ እንተ ትሓድ ጠፊኣትና ክትህሉ ትኽእል እያ። ወይ እውን ባዕልና ዝጠፋእናሉ፣ ባዕልና ጠፊእና እውን ክንህሉ ንኽእል ኢና። ከምቲ ጥፉእ ወዲ ኮብሊልዎ ዝነበረ፣ እቲ ፍታሕ ኣብዚ ጎይታ ኮፍ ኣቢሉ ኣንቢርልና ኣሎ። መብራህትና ሎሚ በኢየሱስ ስም ይብራህ። ክንውስን ክንክእል ኣለና። መብራህተይ ክበርህ ክኽእል ኣለዎ። ኣይረአይን እኳ እዩ ዘሎ መብራህትና። ወይ ደኣ ቁሩብ ትብል ስከፍ ገለ ምሽ ኣሎ። ኣነ እውን ሓደ ካባኻትኩም ስለ ዝኾንኩ እምበር፣ ጎይታ እንታይ ኢሉ? ኣብ ከረን ዘላ ከተማ ዶ ክትክወል ይከኣላ? እንታይ ኮይና ድያ ዘይትኽወል? መብራህቲ ስለ ዝበርህ እኳ እዩ። መብራህቲ ተዘይበሪሁ እሞ ብድሃለዎ ተሃለዎ ትርጉም የብሉን። መብራህቲ ግን ኣብ ላዕሊ ተሎ፣ ኣብ ዝሃለኻ ሃሊኻ ትርእዮ ኢኻ። ሕጂ ግን ተኸዊልና እኮ ኢና ዘለና። ተኸዊልና። መብራህቲ ብትሕቲ ኸፈር እኳ እዩ ኣትዩ ዘሎ። That's why እቲ ክቡር ነገር ይጠፍእ ኣሎ። ስለዚ መብራህትና ሎሚ በኢየሱስ ክርስቶስ ስም ይብራህ። ካብኡ ተበጊስና ድማ ምኹስታር ንጀምር። ሕጂ ሎማዓንቲ ንኾስትሮ፣ ንኾስትሮ ፕሊስ፣ ብቕንዕና ንጸሊ ኣብ ቅድሚ እግዚኣብሔር። ኣሜን። ብድሕሪኡ ኸዓ ኣጸቢቕና ከይተሓለልና ንድለ። ከም ማሕበር፣ ከም ውልቀ ሰብ እግዚኣብሔር ከኣ ክረድኣና እዩ። ኩላትና ንጸሊ። ሃሌሉያ። እስከ 2 ደቂቕ ዝኸውን ብሓባር ክንጽሊ ኢና። የሱስ ክርስቶስ ጎይታ እዩ። እንታይ ጠፊእና ዘሎ? ብውልቀ ሰብ፣ ብደረጃ ፋሚሊ፣ ብደረጃ ማሕበር እንታይ ጠፊእና ኣሎ? እንታይ ጠፊእና ኣሎ ሎሚ? እንታይ ክቡር ነገር ኣጥፊእና ኣለና? እንታይ ክቡር ምልምማድ ኣጥፊእና ኣለና? እስከ ንእሽተይ ንዘክር፣ ንሕሰብ እስከ። እንታይ ኣጥፊእ ኣለኹ ኣነ? እንታይ ኣጥፊእኹም ኣለኹም ኣሕዋተይ? እንታይ ኣጥፊእ ኣላ ማሕበር? ራቦሽ ኤሬሬፓሳ ናራላባሳ። በኢየሱስ ክርስቶስ ስም ንተኣመን፣ ንተኣመን። ጎይታ እዝን እዝን ጠፊኡ ኣሎ። ፍቕረይ፣ ትግሃተይ፣ ቅንዕናይ፣ ኣቦ፣ ኣብ ኣገልግሎት ተኾነ እውን እዚ፣ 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 ኣብ ናብራ ተኾነ፣ ኣብ ህይወት ተኾነ፣ በዝን በዝን ጎዲለ ኣለኹ፣ እዝን እዝን ጠፊእኒ ኣሎ፣ እዝን እዝን ኣብ መሬት ቀቢረዮ ኣለኹ። ብደረጃ ማሕበር እውን ንፈልጦ እንተሎ ከም ኣገልገልቲ። እስከ ብሽም የሱስ ክርስቶስ ሕጂ መብራህቲ እግዚኣብሔር ብሓይሊ ክንጽውዕ ኢና። ኣብ ልብና፣ ኣብ ውሽጢ ነፍስና በኢየሱስ ክርስቶስ ስም ናይ እግዚኣብሔር ብርሃን ይምጻእ። ብሽም የሱስ ክርስቶስ ናይ እግዚኣብሔር ብርሃን ይምጻእ። ናይ እግዚኣብሔር መለኮታዊ ህላውነት ይምጻእ። በኢየሱስ ክርስቶስ ስም መለኮታዊ ህላውነት ብርሃን እግዚኣብሔር ይምጻእ። ኣብ ጸልማት እንመላለሶ ምምልላስ ይወዳእ። ኣብ ጸልማት እንመላለሶ ምምልላስ ይወዳእ። ኣብ ብርሃን ኣለኹ እናበልና ኣብ ጸልማት እንመላለሶ፣ ንሕና ደቂ ብርሃን ተባሂልና ተጸዊዕና ክነስና ጎይታ፣ ኣብ ጸልማት እንመላለሶ ምምልላስ በኢየሱስ ክርስቶስ ስም ክውዳእ ንልምን ኣለና። ኣቦ፣ መብራህትኻ ብሓይሊ ኣብ ነፍሲ ወከፍ ይብራህ። ብሽም የሱስ ክርስቶስ መብራህትኻ ብሓይሊ ኣብዚ ማሕበር እዚ ይብራህ። ብናዝሬቱ በጌታ በኢየሱስ ስም መብራህትኻ ብሓይሊ ኣብ ስድራ ቤታትና ይብራህ። በኢየሱስ ክርስቶስ ስም ጸልማት ይውጻእ። ብርሃን ይመጽእ፣ ጸልማት ከኣ ኣይሕዞን እዩ ጽሑፍ እዩ። ሎሚ ብርሃንካ ይምጻእ፣ ጸልማት ኣይሓዞ። ብናዝሬቱ በጌታ በኢየሱስ ስም ጸልማት ይውጻእ፣ ጸልማት ይውጻእ፣ ብርሃንካ ይምጻእ። በኢየሱስ ክርስቶስ ስም እግዚኣብሔር ዝጸልመተት ህይወት ሎሚ ብርሃንካ ይምጻላ። ዝጸልመተ ሓዳራት ሎሚ ብርሃንካ ይምጻሎ። ዝጸልመተ ኣገልግሎት ሎሚ ብርሃንካ ይምጻሎ። ዝጸልመተ ተስፋ በኢየሱስ ስም ሎሚ ብርሃንካ ይምጻሎ። ብናዝሬቱ በጌታ በኢየሱስ ክርስቶስ ስም ጸልማት ዘበለ ካብዚ ሕብረት እዚ ይውጻእ። ጸልማት ዘበለ ካብ ስድራ ቤታትና ይውጻእ። ጸልማት ዘበለ ካብ ደቅና ይውጻእ። ብናዝሬቱ በጌታ በኢየሱስ ክርስቶስ ስም ገናሕናዮ። ኩሉ ጸልማት በቲ ብርሃን ይግናሕ እዩ ጽሑፍ እዩ። በቲ ብርሃንካ ጸልማት ዘበለ ገናሕናዮ። ብሽም የሱስ ክርስቶስ ድቃስ ዘበለ ይወዳእ። መብራህቲ ኣጥፊእካ ድቃስ፣ ሕቖኻ ፈቲሕካ ድቃስ፣ ብሽም የሱስ ክርስቶስ ይወዳእ። ህዝብኻ ሎሚ ሕቑ ይተዓጠቕ። ብናይ ብርሃንካ ሓቂ፣ ዕጣቕ ሓቂ ተባሂሉ ኣሎ። ብዕጣቕ ሓቂ ሎሚ በኢየሱስ ክርስቶስ ስም ህዝብኻ ይተዓጠቕ። ይተዓጠቕ። እዛ ማሕበር እዚኣ ሎሚ ትተዓጠቕ። ዝዘለቐ ማዕጠቖ ሎሚ ሸጥ ይበል በኢየሱስ ስም። በጌታ በናዝሬቱ በኢየሱስ ስም ጸለና። ኣቦ፣ ብሽም የሱስ ክርስቶስ ናዝሬታዊ ካብ ድቃስ ሎሚ ንባራበር፣ ካብ ድቃስ ሎሚ ንተስእ። እግዚኣብሔር፣ ነፍሳት ይጠፍኣ ኣለዋ። እግዚኣብሔር፣ ደቂስና ኸ ኣለና ንሕና። ብዙሕ ነገር ይባላሾ ኣሎ። ክርዳድ ይዝራእ ኣሎ። መዓስ ተዘርአ ክርዳድ ዳይ? ጽሩይ ዘርኢ ደይኮንናን ዘሪእና ምስ በሉኻ፣ እዚ ደኣ ምስ ደቀስኩም ጸላኢ ዝዘርኦ እንድዩ። ሎሚ በኢየሱስ ክርስቶስ ስም ክርዳድ ይለዓል። ካብ ህይወት ነፍሲ ወከፍ በናዝሬቱ በጌታ በኢየሱስ ስም ክርዳድ ይለዓል። ክርዳድ ይለዓል። ብጸልማት ዝተዘርአ ዘርኢ ሎሚ ገናሕክዎ። ብጸልማት ዝተዘርአ ኣብዛ ማሕበር ሎሚ ገናሕክዎ። በኢየሱስ ስም ደቂስና ከለና ዝተዘርአ ክርዳድ ሎሚ ገናሕክዎ። ህይወትና ደቂሳ ከላ ኣብ ህይወትና ዝተዘርአ ዘርኢ ክርዳድ ሎሚ ነቐልናዮ ብሽም የሱስ። ኣቦ፣ ብሽም የሱስ ክርስቶስ ናዝሬታዊ ኣብ ስድራ ቤታት፣ ኣብ ሓዳራት ብድቁስና ከለና ዝተዘርአ ዘርኢ ክርዳድ ሎሚ ብሽም የሱስ ክርስቶስ ናዝሬታዊ ነቐልናዮ፣ ነቐልናዮ። ይነቐል በኢየሱስ ስም። ኣቦ፣ ሕጂ ኸዓ ንኹስትር ኣለና። ኣቦ፣ ብሽም የሱስ ክርስቶስ ብናይ ቃልካ መኾስተር ንኹስትር ኣለና። ብናይ ቃልካ መኾስተር ንኹስትር ኣለና። ዓለማውነት፣ ምድራውነት፣ ጓሓፍ፣ ዶሮና ብሽም የሱስ ክርስቶስ ካብ ህይወትና ኮስተርናዮ። ኣቦ፣ ንእመነካ ኣለና። ኣለና ርስሓት፣ ኣለና ዶሮና፣ ኣለና ጓሓፍ። ጎይታ፣ ድኹማት ሰባት ኢና። እግዚኣብሔር፣ ንእመን ኣለና ድኻምና፣ ከም ውልቀ ሰብ፣ ከም ማሕበር፣ ከም ስድራ ቤታት። ግናኸ ሎሚ ናይ ቃልካ መኾስተር ብህይወት ነፍሲ ወከፍ ይሕለፍ። ናይ ቃልካ መኾስተር ብህይወት ነፍሲ ወከፍና ይሕለፍ። ናይ ቃልካ መኾስተር ብስድራ ቤታትና ይሕለፍ። ናይ ቃልካ መኾስተር በዛ ማሕበር እዚኣ ይሕለፍ። ኣቦ፣ ኮስትረና ሎሚ። ይኮስተር። ዋላ የቐንዝወና፣ ዋላ ይላሕጽጸና፣ ዋላ የሕምመና፣ ዋላ ቂር ይበለና፣ ግን ክንጸሪ ንደሊ ኣለና። ክቡር ነገርና ክርከብ ንደሊ ኣለና። ብናዝሬቱ በጌታ በኢየሱስ ስም መኾስተርካ ሎሚ ንነፍሲ ወከፍ ሰብ በኢየሱስ ስም፣ በኢየሱስ ስም። ኣቦ፣ ኣጸቢቕና ኩሉ ግዜ ድማ ብምሉእ ልብና ክንገብሮ ኸዓ ርድኣና። ኩሉ ግዜ እግዚኣብሔር፣ ከም ሰባት ካብ ጸጋ እንተጎደልና፣ ክቡር ነገርና እንተጠፍኣና፣ ተደኸምና እንተተሓለልና፣ ጎይታ፣ ክንምለስ ክንደልየካ፣ ብምሉእ ልብና ኸዓ ክንገብሮ እግዚኣብሔር ክትረድኣና ንልምነካ ኣለና። ኣቦ፣ ሎሚ ንማሕበርካ ጽሩይ ማይ ስለ ዝነጸካላ ንባርኸካ ኣለና። ዘጽሪ ጽሩይ ማይ ስለ ዝነጸካላ ንባርኸካ ኣለና። ህይወት ነፍሲ ወከፍ ረሲሐ ተባላሽየ ክብል ጸንሐ እሞ ዝተኣመነ ጽሩይ ማይካ ስለ ዝተነጽጎ ንባርኸካ ኣለና። የሱስ ተባረኽ፣ ተባረኽ። ጽሩይ ማይካ እግዚኣብሔር፣ ቃልካ ንኾንቱ ኣይመጽእን እዩ። ጽሩይ ማይካ ስለ ዝተነጽገ ንባርኸካ ኣለና። እግዚኣብሔር፣ ስለ ንልወጥ፣ ስለ ንልወጥ፣ ስለ ንሕደስ፣ ኣእምሮና እግዚኣብሔር፣ ነፍስና ስለ ዝነጽህ፣ እግዚኣብሔር ኣምላኸ፣ ብፍቕሪ፣ ብግርህነት፣ ብቕንዕና እግዚኣብሔር፣ ከምቲ ክንፈልጠካ ከለና ዝነበርናዮ ናብኡ ክሳብ ክትመልሰና ብቕዓትን ሓይልን ኣለካ እሞ ንባርኸካ ኣለና። እግዚኣብሔር ተባረኽ። ስለ መንፈስካ ተመስገን። ስለ ቃልካ ተመስገን። ብኢየሱስ ክርስቶስ ስም ኣሜን። ተባረኹ። ክብሪ ንኣምላኽ ይኹን። እግዚኣብሔር ባርካ ብርሓወይ። God bless you። እግዚኣብሔር ባርካ። ክብሪ ንኣምላኽ። ሃሌሉያ። እስከ ኣብ መንፈስ ጸሎት ከለና፣ ምናልባት ኣጋይሽ ሓደስቲ እንተለኹም፣ ነዚ ህይወት ዘንጽህ፣ ሓጢኣትና ዘንጽህ፣ ምድሓን ዝበና ጎይታ ዘይተቐበለ ሰብ እንተሎ፣ እሞ ድማ ክቕበሎ ዝደሊ ፈቓደኛ ዝኾነ፣ ነዚ መድሓኒ ዓለም ዝኾነ ጎይታ፣ ነዚ ጥዑም ዝኾነ ጎይታ፣ ነዚ ፍቕሪ ዝኾነ ጎይታ፣ ነዚ ብኸምኡ ንሓጢኣት ይቕረ ክብል ዝኽእል ጎይታ ክቕበል ዝደሊ ሰብ እንተሎ ኣብ መንጎና፣ እዚ ጻውዒት እዚ ንጽውዕ ኣለና። ሞይቱ ናበይ ከም ዝኸይድ ዘይፈልጥ ሰብ እንተለና፣ ዋላ እውን ባክስላይድ ዝገበርኩም እንተለኹም፣ ናብ ዓለም ተመሊስኩም፣ ሎሚ ግን እግዚኣብሔር ምሕረት ገይሩልኩም ኣብ ቤት እግዚኣብሔር ዘለኹም እንተለኹም እውን፣ እቲ ናይ ምሕረት ኣምላኽ ምሳኹም እዩ። እግዚኣብሔር ይመስገን። ስለዚ ምናልባት ነዚ ጎይታ እዚ ክፈልጥ ደልየ ድብል ሰብ እንተሎ፣ ክቕበሎ ይደልየ ዝብል ሰብ እንተሎ፣ የእዳዉ ጥራይ የልዕል እሞኒ ክንጽሊ ኢና። ኣምላኽ ይመስገን። እታ መዓልቲ ምድሓን ሕጂ እያ እዩ ዝብለና ቃል ኣምላኽ። እግዚኣብሔር ክሳዕ ሕጂ ኣንቢሩኩም ኣሎ። ጽባሕ ናትኩም ኣይኮነትን፣ ደሓር እውን ናትኩም ኣይኮነትን። ስለዚ ጎይታ ክቕበል ዝደሊ ሰብ እንተሎ እዳዉ ጥራይ የልዕል። እሺ፣ ኩልና ብጎይታ ኢና ማለት እዩ። ንኣምላኽ ስብሓት ይኹኖ። እግዚኣብሔር ይመስገን። ስለ ዝጸናሓና ናይ ቃል ኣምላኽ ግዜ ንኣምላኽ ነመስግን። ስለዚ እዛ ቃል እዚኣ ድማ ኣብዛ ልብና፣ ኣሜን ዶ ኣሕዋተይ? ካብዚኣ ኣይትውጻእ። ኣብዛ ደገ ምስ ወጸኻ ነዛ ቃል እዚኣ ክምንጥል ዝደሊ ብዙሕ ነገር እዩ ዘሎ። ኣነ ንስኻትኩም ግን ንለብም፣ ንቃል ኣምላኽ ኣብ ልብና ንዕቆሮ፣ ብኡ ኸኣ ነስተንትን፣ ህይወትና ድማ ንፈትሽ። እግዚኣብሔር ይመስገን። ንህይወትና ኣይነናሕስየላ። ሎሚ እንተናሕሲናላ፣ ጽባሕ ኣብ ቅድሚ ጎይታ ክንቀርብ ስለ ዝኾንና፣ እግዚኣብሔር ይመስገን። ንህይወትና ብቃል ኣምላኽ ንምዘና፣ ቃል ኣምላኽ ከኣ ንዕቆሮ። ኣምላኽ ቃሉ ክሰድድ ከሎ ከኣ ንኸንቱ ኣይኮነን ዝሰድድ። ኣምላኽ ይመስገን። ዝሰምዕ ህዝቢ ስለ ዘለዎ ጥራይ እዩ። እግዚኣብሔር ኣምላኽ ይባረኽ። ስለዚ ቃል ኣምላኽ ንዕቆሮ ዶ? እወ፣ ከም ማርያም ለባም፣ ከምታ ለባም ሰበይቲ እንታይ ንግበር? በቃ ንቃል ኣምላኽ ንዕቆሮ። እዚ ቃል እዚ ንዓይ እዩ። ኢልና እግዚኣብሔር ይመስገን። ኣምላኽ ከኣ ክድግፈና እዩ። ንምንባር ጸጋ ድህብ እግዚኣብሔር እዩ። እግዚኣብሔር ይመስገን። ክብሪ ንኣምላኽ። እዚ ድሕሪ ምባል ምናልባት ኣጋይሽ እንተለኹም ሰላም ክንብለኩም፣ ሰላም ከኣ ክትብሉና፣ ኣእዳውኩም ኣልዕሉ። ስምኩም፣ ካበይ ከም ዝመጻኹም። እሺ፣ መርሃዊ። እዝንኹም ከይትጸሙ። ሓደ ግዜ ሓደ ናይ ካቶሊክ ካህን ነይሩስ፣ ኣብቲ ኦርፋን ከድና ሙቪ ነርኢ ነርና። ስለዚ ኢልዎም፣ ሰሎሞን ኣውቶፓርላንተ በሊዑ ኣሎ እሞ እዝንኹም ከይሕመኩም ተጠንቀቑ ኢልዎም። ኣነ ኸዓ እዝንኹም ከይትሓመየ። መጀመርያ ንኣምላኽ ክብሪ ይኹኖ። ኣብ መንጎኹም ዝቐነናሉ ግዜ ህላውነት እግዚኣብሔር ተሰሚዑና። ነዚኣ ኸዓ ሓልዋ። እዚኣ እታ ትበለጸት። ሰብ ተኣኪቡ ህላውነት ናይ እግዚኣብሔር ዘይብሉ እኩብ ኣማን ምዃኑ። ኣብ ቤት ኣምላኽ መጺና ግና ህላውነት እግዚኣብሔር ሰሚዕና፣ ሰብ ዘይፈልጦ ምስ ነፍስና ተዛሪብና፣ መደብ ጌርና፣ ተመስገን፣ ሓግዘኒ፣ ክነብሮ፣ ክገብሮ፣ እዞም ምሳይ ዘለዉ ህዝቢ ኸዓ ክባረኹ፣ ብኦም ከዓ ሕለፍ ክንብል ኣምላኽ ሓግዘና። ስለዚ ትማሊ እዞም መዘምራን ከምኡ ኢለዮም፣ እግዚኣብሔር ባርኩም ኢለዮም፣ ኣገልገልቲ እውን ከምኡ ኢለዮም፣ ሎሚ እውን እንደገልገለን ሓውናን ዝመርሑ ኣሕዋትናን እግዚኣብሔር ይባርኩም። እቲ ዝዓበየ ነገር ኣብ ቤት ኣምላኽ ህላውነት እግዚኣብሔር እዩ። ዝዓበየ ነገር ኣብ ህይወትና ህላውነት እግዚኣብሔር እዩ። ህላውነት እግዚኣብሔር ዘይብሉ ኣይንኺድ፣ ኣይንኺድ። ከይንሽገር ጽባሕ ንግሆ ከም ናይ ሳምሶን፣ ከም ናይ ሳኦል፣ እግዚኣብሔር ምስ ነዓቐና፣ መንፈሱ ምስ ኣግደፈና፣ ከም ቃኤል ኮብለልትን ቀባሕባሕ በሃልትን ስለ ንኸውን። እንተ ደኣ ህላውነት እግዚኣብሔር ኣብ ህይወትና፣ ኣብ ቤትና፣ ኣብ ማሕበርና ኣልዩ ግን፣ ንሕና ክንባረኽ ኢና። ኣብ ዙርያና ዘሎ ህዝቢ ካብ ስድራ ቤትና ጀሚሩ ክባረኽ እዩ። ንሃገርና፣ ንህዝብና፣ ንማሕበርና ኸኣ ንበረኸት ክንከውን ኢና። ነዛ ዓለም እዚኣ እውን ንበረኸት ክንከውን ኢና። ስለዚ ሓደራኹም፣ ከምዚ ዕድመ ዝገበሮ ዝገልጋሊ ክርከብ ከሎ እውን ናብዚኣ ምምጻእ ኣይትሃከዩ። እዚኣ ናይ በረኸት ቦታ እያ። እዚኣ ናይ በረኸት ቦታ እያ። እወ፣ ሓደ ሓደ ግዜ እቲ ቋንቋ ንጋገ ኢና። ማለትሲ፣ ከምዚ ሰብ በዚ ናይ ኣሜሪካ ቋንቋ ንክርስቶስ ተቐበሎ ዝብል፣ እቲ ናህና ሕብረተሰብ ከም ዝፈልጦ እንድዩ ዝኸውን፣ ክርስትያን ስለ ዝተባህለ። ግን እቲ ነገር እንታይ እዩ ዘሎ? ናይ ሽም ክርስትና ኢና ሒዝና ንኸይድ ዘለና። ሓቀይ እምነት ኣሎና። እቲ ንኣምኖ ግን ኣይንነብሮን ኢና። እቲ ቃል ኸዓ ከምኡ እዩ ትብለና፣ ብኸናፍርኩም መልእዋ ተኽብሩኒ፣ ብልብኹም ግን ካባይ ርሑቓት። እዚኣ ንፈልጣ ኢና። እዚ ማለት እዩ እቲ ንጎይታ ተቐበልዎ ዝብሉና ዘለዉ ሲ ምስ እግዚኣብሔር እንተዓረቐ እዮም ዝብሉና ዘለዉ። እቲ ንኣምኖን እቲ ንነብሮን በበይኑ ክኸውን ስለ ዘሎ። ስለዚ እዚኣ ኸዓ ኩላህና ኢና። ሓደ ጻድቕ የለን፣ ሓደ ድምካሕ የለን፣ ሓደ ብርቱዕ የለን። ኣምላኽ ሓግዘኒ ከም ቃልካ ክነብር ክንብል ክንክእል ኣሎና። ሰማይ ክሳዕ ንበጽሕ፣ ሰማይ ክሳዕ ንበጽሕ ሽም ተሰኪምና ከይንኸይድ ግን ኮንታክት ብሓደ ኤሌክትሪክ ምስ ሰማይ ዘራኽብ ኣብ ህይወትና ክህሉ፣ እሱ ኸዓ ብሩኽ መንፈስ ቅዱስ እዩ። ጎይታ ይባርኩም። ነዚ መንፈስ ዝሓልውዎ ኣይተጥፍእዎ። ደጊመ ብዝመጻኹሉ ክስምዓኒ መታን፣ ተባሪኸ ክኸይድ መታን። ኣምላኽ ኣመስግኖ ኣለኹ። እግዚኣብሔር ኣብ ህይወተይ ፍሉይ ዝኾነ እዩ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግብኣኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። እግዚኣብሔር ኣብ ህይወተይ ፍሉይ ኢኻ፣ ኣብ መነባብሮይ ፍሉይ ኢኻ። ይግባኒ እዩ ልዕል ከብለካ፣ ክንብርከኽ ንስምካ፣ ሰግድ ንኽብርኻ። ክብርን ምስጋናን ንዕኡ ይኹን። ከምቲ ኣዲሱ ወርቁ ዝበሎ፣ ካባይ ዝኾነ ነገር የለን። ሳላ እቲ መስቀል ዝወዓለ የሱስ ጥራሕ እዩ። ካብኡ እዩ፣ ብእኡ እዩ፣ ኩሉ ክብሪ ኸኣ ንዕኡ ይኹን። ደቂ ሰባት ከምዚ ሓያል ክኢላ ይገብሩኒ፣ ግን ኣይኮንኩን። እቲ ሓያል፣ እቲ ጅግና ንሱ በይኑ። ኩሉ ክብሪ ንሱ ይውሰዶ። ማሊ ኣብቲ ቤተ ክርስቲያን፣ እቲ መድረኽ፣ እታ ናይ ኣዲሱ ቀሪበያ መጽኤ፣ ካባይ ኣይኮነን፣ ሳላ ዝፈሰሰ ደም እዩ ዝበሎ። ሳላ እቲ መስቀል ዝወዓለ ዝበሎ፣ ግን ኩሉ ሰብ ርድኣኒ ድዩ ይርድኣንን ኢለ ፈሪሐ። ካልእ ትረፍ ቋንቋ ኣምሓርኛ ስለ ዝኾነ እኳ፣ በቲ ቋንቋ ባያስ ዝኾኑ ሰባት ኣይሰኣኑን ይኾኑ ኢለ ምስ ነብሰይ ገቲኤ ትም ኢለ ገዛ ምስ ከድኩም ግን ኣዲሱ ወርቁ ናምበር 2 ኢልኩም መስምዕዋ። ሳላ እቲ ኣብ መስቀል ውዒሉ ደሙ ዘፍሰሰለይ፣ ብደሙ ዝዓደገኒ፣ ዘድሓነኒ፣ እተበጀወኒ እምበር ካባይ ዝኾነ የልቦን እብል ኣለኹ። ምስኡ ኮይነ ክብርን ምስጋናን ግዜ ወሲደልኩም። ኣምላኽ ይባርካ፣ እግዚኣብሔር ይባርካ። እሺ፣ ሰላም ንዓኹም ይኹን። ስመይ ሕርይቲ ገብረ መድህን ይበሃል። ካብ ዳላስ ቴክሳስ እየ መፅየ። ኣብ ማእከልኩም ክርከብ ብጣዕሚ ደስ ኢልኒ። ከምቲ ኣብ ግብረ ሃዋርያት ዘሎ፣ ባርናባስ ጸጋ ኣምላኽ ርእዩ ተሓጎሰ ከም ዝተጻሕፈ፣ ኣነ ኸኣ ኣብ ማእከልኩም ብዘሎ ጸጋ ካብ ትማሊ ሒዘ ብጣዕሚ ተባሪኸ ሎሚ እውን። ስለዚ ጎይታ ኣብ ማእከልኩም ስለ ዝገብሮ ዘሎ ንኣምላኽ ክብሪ ይኹኖ። ተባረኹ። እግዚኣብሔር ባርኩም፣ እግዚኣብሔር ባርኩም። እንቋዕ ደሓን መጻኹም። ካልእ እንተሎ? ሽመይ ኤደን ጸጋይ ይበሃል። ኣነ ኸኣ ካብ ዳላስ ቴክሳስ እየ መጽየ። ሓፍቲ ሃና ጸጋይ እየ። ስለ ዝነበረ ሕብረት፣ ስለቲ ህያው ቃል ዝተነግረ፣ ስለቲ ኩሉ ኣገልግሎትኩም ከኣ የመስግነኩም ኣለኹ። ብጣዕሚ ተባሪኸ ከኣ ከይደ ኣለኹ። እግዚኣብሔር ባርኪ፣ እግዚኣብሔር ባርኪ። ካልእ እንተሎ? ኦኬ፣ ኣምላኽ ይመስገን። ዶክተር ኤደን ጸጋይ ኣውዓሎም። ኣይ፣ የለን ካልእ። እሺ፣ ኣምላኽ ይመስገን። ኣጋይሽና እንቋዕ ብሰላም ብደሓን መጻኹም። ገጽኩም ብምርኣይና ንኣምላኽ ነመስግን። ስለዚ ናይ ሻሂ ግዜ ኣለና። ኣብቲ ናይ ሻሂ ግዜ ድማ ሰላም ክንብለኩም ኢና። እግዚኣብሔር ይባርኩም። እንቋዕ ደሓን መጻኹም። ኣምላኽ ይመስገን። ኣምላኽ ይመስገን። እሺ፣ ናብቲ ዝቕጽል ሓበሬታታት ክቕጽል እየ። ጽባሕ ቀዳም፣ እዛ ትመጽእ ዘላ ቀዳም ማለት እዩ፣ ካብ ቀዳማይ ክፍሊ ክሳብ ሻብዓይ ክፍሊ ዝተዳለወ መደብ ፕሮግራም ኣብ 415 ብሮድቪው ካብ ሰዓት 2 ክሳብ 5:30 PM ኣሎ። ስለዚ ኩልና ደቅና፣ ኩሎም ደቅና ማለት እዩ፣ እቶም ካብ ግሬድ 1 ክሳብ ግሬድ 7 ዘለውና፣ እቲ ፕሮግራም ንዕኦም ተዳለወ ስለ ዘሎ፣ ናብቲ ፕሮግራም ሒዝናዮም ክንመጽእ ቤተ ክርስቲያን ሓደራ ትብል። ኣድራሻ 415 ብሮድቪው ኣቬኒው፣ ቀረባ እዩ ካብዚ ማለት እዩ። ስለዚ ክመጹ ከለዉ ድማ ንሓደ ቆልዓ ከ2 ቅርሺ ወይ ከዓ ከ2 ዶላር ተሓቲቱ ኣሎ። ንኣምላኽ ይመስገን፣ ንኽብሪ ወንጌል እዩ፣ ንኻልእ ኣይኮነን። ስለዚ ኣይትኸብደናን እያ ንወለዲ። ቆልዑ ሒዝና ክንመጽእ ከለና 2 ዶላር ከዓ ሒዝና እንተመጻና ንሓደ ቆልዓ በረኸት እዩ። ካልእ ናይ ዩዝ ኮንፈረንስ ኣብ ዝሓለፈ እውን ተሓቢሩ ነይሩ። ጁላይ 5 and ጁላይ 6 ዘለና ማለት እዩ። ጁላይ 5 ዘሎ ካብ ሰዓት 6:30 ክሳብ ሰዓት 9:30 እዩ። ጁላይ 6 ዘሎ ድማ ካብ ሰዓት 2 ክሳብ ሰዓት 9:30፣ ማለት ናይ ፌሎሺፕ ግዜ፣ ናይ ድራር ግዜ ስለ ዘለዎ፣ ናይ ምሳሕ ነዊሒ ማለት እዩ። ስለዚ ስሊኡ ኸዓ ኩልና ንጸሊ። እግዚኣብሔር ይመስገን። ንሕና ተባሪኽና፣ ንሕና ጎይታ ፈሊጥና፣ ደቅና ጎይታ ተዘይፈሊጦም፣ ናትና ምድሓን እኳ ኣገዳስን ጽቡቕን እንተኾነ፣ ግን ንሕናን ደቅናን ከኣ መንግስቲ ኣምላኽ ክንኣቱ ኣለና እምበሪ። ኣምላኽ ይመስገን። ስለዚ ስለ ደቅና ንጸሊ፣ ስለ ደቅና ድማ ኣብ ቅድሚ ኣምላኽ ኩሉ ግዜ ንቕረብ። ከም ወለዲ እቲ ክንገብሮ ዝግብኣና ንግበር፣ ከም ቤተ ክርስቲያን ከኣ እቲ ዝግብኣና ንግበር። ስለዚ ኮንፈረንስ ተዳልዩ ኣሎ። ስለቲ ኮንፈረንስ ኩልና ንጸሊ። ኣምላኽ ይመስገን። ክመጹ ደለዎም እንብሎም ከኣ እንተለዉ ከኣ ንዝክሮም፣ ጎረባብትና፣ ኣዕሩኽትና፣ መሓዙትና፣ መተዓብይቲ ከኣ ኩሎም ንደውለሎም ናብቲ ኮንፈረንስ ንክሳተፉ ማለት እዩ። ኣምላኽ ይመስገን። ካልእ ናይ ትግርኛ ማለት እዩ፣ ናትና ማለት እዩ፣ ናይ ዓበይቲ፣ ጁላይ 18 ዝጅምር ኮንፈረንስ ኣሎ። ስሊኡ እውን ንጸሊ ኩልና። ጁላይ 18 ዝጅምር ንሰለስተ መዓልቲ ኮንፈረንስ ኣለና። ስሊኡ ከኣ ኣብ ኣምላኽ ንጸሊ፣ እግዚኣብሔር ብኹሉ ክረድኣና። እግዚኣብሔር ይመስገን። ካልእ ከምቲ ኩሉ ግዜ እንብሎ መደባት ቤተ ክርስቲያን ኣብ ግዚኡን ኣብ ሰዓቱን ኩሉ ግዜ ኣሎ። ስለዚ ኣብቲ ዘሎ ናይ ባይብል ዲስካሽን ቦታ እቶም ንኽእል ክንመጽእ ኣብቲ ጥዕመና ቦታ፣ ኣብ ጥዕመና ግዜ፣ ቤተ ክርስቲያን ሓደራ ትብል። ኩሉ ግዜ እውን ዓርቢ ዓርቢ ከምቲ ኩሉ ግዜ ዝንገር ናይ ጸሎት ግዜን ናይ ትምህርቲ ግዜን ኣሎ። ኣብኡ ድማ እቶም እንኽእል ብሓደ ንጸሊ፣ ብሓደ ቃል ኣምላኽ ንምሃር። ቤተ ክርስቲያን ክፉት እዩ። እቶም እንኽእል ኣብታ ትጥዕመና ንምጻእ። እግዚኣብሔር ከኣ ብቓሉ ብጸሎቱ ከኣ ክረድኣና እዩ። ኣምላኽ ይመስገን። እዚ ቤተ ክርስቲያን ሓደራ ትብል። ስለዚ ኣምላኽ ጥዕና ድበና፣ ኣምላኽ ዕድመ ዝበና፣ ኣምላኽ ጉልበት ድበና፣ ካብኡን ንዕኡን እዩ። እግዚኣብሔር ይመስገን። ስለዚ ኣብ ቤት ኣምላኽ መጺና ድማ ምስታፍ ከኣ በረኸት እዩ። ስለዚ ነገልግል፣ ንገልገል። ቤተ ክርስቲያን ኣፍ ደገ ከፊታ ኣላ። ስለዚ እዚ ኣፍ ደገ እዚ ከኣ ኩልና ንጠቐመሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ድሕሪ ምባል፣ ናይ ስፖንሰርሺፕ